ሕዚ ድማ ከም ብሓድሽ ወፍሪ ፀሓይ ብራቕ ዝብል ሓድሽ ወፍሪ፣ ሓድሽ በርቃዊ መጥቃዕቲ ጀሚሩ። ኣብ ዝተፈላለያ ከባብታት ኣብ ኩሎም ግንባራት ክበሃል ዝከኣል እዩ። ኣብ መስመር ወልድያ ወረታ፣ ኣብ መስመር ሓራ ደሮ ግብር ወልድያ፣ ኣብ መስመር ዓፋር፣ ከምኡ እውን ኣብ ምዕራባዊ ግንባር ብወፍሪ ፀሓይ ብራቕ ሕዚ እውን ጸላእቱ መሊኦም ክሳዕ ዝድምሰሱን ህላወን ድሕንነትን ትግራይ ክሳዕ መሊኡ ዝረጋገጽ ሓድሽ በርቃዊ መጥቃዕቲ ኣብ ኩሎም ግንባራት ከፊቱ ኣሎ። ወፍሪ ፀሓይ ብራቕ ዝተባህለሉ ምኽንያት እውን ቅድም ኢሉ ብዝሓለፉ ወፍርታት፣ ወፍሪ ኣሉላ ኣባ ነጋን ወፍሪ ኣዴታት ትግራይን ዝረኣናዮ ጭላንጭል ብርሃን፣ ዘስተማቐርናዮ ሰላም፣ ዳርጋ ዝበዝሕ ትግራይ ካብ ጸልማት ወፂኡ ሰላም ዝረኸበሉ ግዜ ስለ ዝነበረ፣ ሕዚ እውን ጸላእትና ክድቅሱልና ስለ ዘይከኣሉ፣ በብግዚኡ ዝተደዓኸን ዝተደምሰሰን ሓይሎም እንዳወታተፉ፣ እንዳመልኡ፣ ሰላምናን ድሕንነትናን ክህቡና ፈቓደኛታት ስለ ዘይኮኑ፣ ሕዚ እውን ሃልዋትናን ድሕንነትናን ብቕልጽምና እዩ ብዝብል ወፍሪ ፀሓይ ብራቕ ኣዐርዩ ኣንጸባራቒ ዝኾነ ዓወታት የመዝግብ ኣሎ። ፀሓይ ብራቕ ዝተባህለሉ ምኽንያት ድማ እቶም ተመዝጊቦም ዘሎ ዓወታትን እቲ ተራእዩ ዘሎ ብርሃንን ሓደ መሊኡ ምእንታን ክወግሕ፣ እዘን ሳለ ጽንዓተን፣ ሳለ ቃልሰን፣ ሳለ ሰራዊት ትግራይ ተፈጢሩ ዘሎ ብርሃን ድማ መሊኡ ክደምቕ፣ እቲ ብርሃን መሊኡ ክወግሕን ክደምቕን፣ ካብቲ ዝነበርናዮ መድረኽ ናብ ዝለዓለ ናይ ዓወትን ናይ ብሩህ ተስፋ መጻኢ ጉዕዞ ዝትልም ክኸውን፣ ቅድሚ ሕዚ ዘመዝገብናዮም ዓወታት ንዕኦም ኣማዕቢልና ብምሓዝ፣ ንዕኦም ዓቂብና ብምሓዝ፣ እዚ ሕዚ ኣዴታት ትግራይ፣ መላእ ህፃውንቲ ትግራይ፣ ወለድና፣ ኣሕዋትና፣ ኣዴታትና ብምልኦም ብሰላም ወፊረን ብሰላም ክኣትዋ፣ ኣብዛ ዝፈትዋ ትግራይና ከም ድላየን ክንቀሳቐሳ፣ ሰላም ረኺበን ኩሉ ማሕበራዊ፣ ኢኮኖሚያዊ ስራሕተን ብሰላም ምእንታ ክውግና፣ ወፍሪ ፀሓይ ብራቕ እቲ ተፈጢሩ ዘሎ ብርሃን ኣዐርዩ ድሙቕ ክኸውንን ኣዐርዩ ክወግሕን ዝገብር ወፍሪ እዩ። ጸላእትና ሕዚ እውን እቲ ፈጢርናዮ ዘለና ብርሃን፣ ትግራይ ረኺባቶ ዘላ ሰላም መሊኦም ንምዝራግ ዘሎን ዘየሎን ሓይሎም ኣኻኺቡ ይጽዕሩ ስለ ዘለዉ፣ ብወፍሪ ፀሓይ ብራቕ ድማ እዚ ሓይሊ እዚ መሊእኻ ብምድምሳስ፣ እቲ ተጀሚሩ ዘሎ ብርሃን፣ ተጀሚሩ ዘሎ ተስፋ፣ ተጀሚሩ ዘሎ ወጋሕታ መሊኡ ክወግሕን መሊኡ ክደምቕን ዓላማ ዝገበረ እዩ ወፍሪ ፀሓይ ብራቕ። በዚ ካብ ዕለት 24 ጀሚሩ ኣብ ኩሎም ግንባራት ዝተጀመረ ሓድሽ ብወፍሪ ፀሓይ ብራቕ ዝተጀመረ መጥቃዕቲ ድማ ክሳዕ ሕዚ ኣመዝጊብዎ ዘሎ ዓወት ኣብቲ ቅድሚ ሕዚ ዝተመዝገበ ዓወት ዝድመርን ዝደጋገፍን ህዝቢ ትግራይን ፈተውቲ ህዝቢ ትግራይን ኣዐርዩ ዝኾርዕሉ መስተንክራዊ ዓወት እንዳመዝገበ እዩ ዝርከብ። ዝርዝሩ ብዝምልከት ንኹልኹም ክወሃብ እዩ። ዝርዝሩ ኣብኡ ክትርእይዎ ትኽእሉ ኢኹም። ክሳዕ ሕዚ ተመዝጊቡ ዘሎ ዓወት ግን ጸላኢ ስዕረቱ ንዘይምቕባል ዝተፈላለየ ምኽንያታት የቕርብ እዩ። ሕዚ እውን ግን ኣብ ኩሎም ግንባራት ሓየት ሰራዊትና ካብ ዝዓበየ ክሳዕ ዝነኣሰ ካብ ኩለን ክልላት ዝተኣኻኸበ ሓይሊ ሰራዊት ብዝተፈላለየ ምኽንያት ካብ ማሕረሶም ዘምጾም ሓረስቶት ዝኸተትሉ ብጣዕሚ ግዙፍ ዝኾነ ሓይሊ ዝኣከበሉ እዩ ነይሩ። ብግንባር ወልድያ፣ ደሮ ግብር፣ ሓራ፣ ብግንባር ዓፋር፣ ብግንባር ወልድያ ወረታ፣ ኣብ ላሊበላ በቲ ከባቢ ዘሰለፉ ሓይሊ እውን ኣሎ። ኣብ ልዕሊ እቲ ናይ ፍሉይ ብርጌዳት ሓይለ ኣምሓራ ዝበሃል ናይ ፋሽስት ሰራዊት ኣብይ ኣሕመድ ሰራዊት እውን ብጻዕቂ በብግዚኡ ዝተደምሰሰ ሓይሉ እንዳመልአ ተደጋጋሚ ፈተነ ይገብር ኣሎ እዩ። ተደጋጋሚ ፈተንኡ ግን ብጅግና ሰራዊት ትግራይ በብግዚኡ እንዳተደምሰሰ ፈተንኡ ዕውት ክኾነሉ ኣይከኣለን። በዚ ሕዚ ተጀሚሩ ዘሎ ወፍሪ ፀሓይ ብራቕ እውን ኣብ ኩለን ከባብታት ዓሪዱ ዝነበረ ጀግና ሰራዊትና ፀሓይ ወቒዕኒ ከይበለ፣ ዓፋር ኩላህና ንፈልጦ ኢና። በዚ ሕዚ እዋን ፀሓይ ነዳድ እዩ። ኣይኮነን ዶ ክትዋገአሉ፣ ከፍ ኢልካ ኣብ እግሪ ጽላል ክትቅመጥ እውን ሓያል ፀሓይ ዘለዎ እዩ። ነዚ ፀሓይ ከይተንበርከኸ ግን ሰራዊትና መስተንክር ዝኾነ ዓወታት የመዝግብ ኣሎ። ብመስመር ዶሮ ግብር ሓራ ቀፂሉ ድማ ብመስመር ወልድያ መርሳ ዘሎ መስመር እውን እንተኾነ ሰራዊትና ኣብ ልዕሊኡ ከቢድ ዝናብ፣ ከቢድ ማይ እንዳወቕዖ፣ ናይ ተፈጥሮ ውሕጅ፣ ናይ ተፈጥሮ ከበድቲ ኣፃድፍን ሓያል ቁርን ተሸኪሙ መላእ ድሕንነት ህዝቢ ትግራይ ሳዕ ዝረጋገፅ ብዝለዓለ ጅግንነትን ወነን ወፍሪ ፀሓይ ብራቕ ብዓወት ክፅምበል እንዳገበረ እዩ ዝርከብ። ብተመሳሳሊ ኣብ ሓደ መስመር፣ መስመር ወልድያ ላሊበላ ከባቢ ክሳዕ ገረገራ ዘሎ ብዙሕ ከባብታት ሓራ ዝገበረ ሰራዊትና እውን እቲ ቦታ ኩላህና ንፈልጦ ኢና። ዕርዩ ቆራም ቦታ እዩ፣ ዕርዩ ጸጋሚ ቦታ እዩ። ኣይኮነን እንዳተዋጋእኻ ክትከደሉ፣ ብሰላም ግዜ ክትከዶ እውን ዕርዩ ጸጽግም እዩ። ሰራዊትና እውን በዚ ከይተሰኮነ ብጣዕሚ ብዙሓት ቦታታት፣ ታሪኻዊ ቦታታት ከም እኒ ላሊበላ ዝበሉ፣ ናይ ወረዳ ከተማታትን ኣናእሽቲ ከተማታትን ወታደራዊ ስትራቴጂያዊ ጠቐሜታ ዘለዎም ብዙሓት ቦታታት ሓራ ብምውፃእ፣ ልዕሊ 20 ዝኾኑ ከተማታትን ሓውሲ ከተማታትን ሓራ ብምውፃእ፣ ሕዚ እውን ጀግና ሰራዊት ትግራይ ብወፍሪ ፀሓይ ብራቕ ንቕድሚት እንዳገስገሰ እዩ ዝርከብ። ስለ ዝኾነ እውን ሰራዊትና ህልውናን ድሕንነትን ህዝቢ ትግራይን ክሳዕ ዝረጋገፅ፣ ጸላእትና መሊኦም ክሳዕ ዝድምሰሱ፣ ህዝብና ሙሉእ ሰላም ክሳዕ ዝረክብ፣ እቲ ሕዚ ተጀሚሩ ዘሎ ብወፍሪ ፀሓይ ብራቕ በርቃዊ መጥቃዕቲ ተጠናኺሩ ዝቕጽል እዩ። ሕዚ እውን ኣዴታትና፣ ኣቦታትና፣ ኣሕዋትና ረኺበንኦ ዘላ ሰላም፣ ረኺበንኦ ዘሎ ብርሃን ሙሉእ ክኸውን ወፍሪ ፀሓይ ብራቕ ኮነ ካልኦት ናይ ሰራዊትና ምንቅስቓሳት ተጠናኺሩ ክቕጽል እዩ። ኣብ መወዳእታ ድማ ጸላእትና እንተይፈተው ብሓይልታት ሰራዊት ትግራይ ተዳዒኾም መላእ ትግራይና ካብ ጸላእታ ነጻ ትኾነሉ፣ እቲ ሕዚ ዝበርህ ዘሎ ብርሃን፣ እቲ ሕዚ ተፈጢሩ ዘሎ ሰላም፣ ራህዋ፣ ቅሳነት ሙሉእ ዝኾነሉ ግዜ ከም ዝመጽእ ምንም ጥርጥር የብልናን። ስለ ዝኾነ እውን ወፍሪ ፀሓይ ብራቕ ኣብ ልዕሊ ጸላእትና በሽሓት፣ ብዓሰርተ ሽሓት ዝግመቱ ምዉት ቁስል ምሩኽ ገይሩ ኣሎ። ብዓሰርታት ዝግመት መዳፍዕን ታንክታትን ኣብ ኢድ ቁጽጽር ኣእትዩ ኣሎ። በሽሓት ፎከስቲ ማእኸላይ ብረታት ኣብ ቁጽጽር ኣእትዩ ኣሎ። ብማእት ዝግመት ቀለልቲ ኣናእሽትን ዓበይትን መኻይንን ኣብ ቁጽጽር ኣሎ። በዚ ብወፍሪ ፀሓይ ብራቕ ዝተመዝገበ ድሙቕ ዓወት መላእ ህዝቢ ትግራይን ፈታዊ ህዝቢ ትግራይን ኩላትናን ክንኮርዕን ክንሕበንን ይግበአና። ዘለኣለማዊ ዝኽሪ ሞገስን ስውኣትና። ትግራይ ትስዕር። የቐንየለይ።